ሰላም ክቡራት ተኸታተልቲ ዩቲዩብ ቻናል ሲነማ ሰመረን ሎሙን ከሞትሩ ዝተፈላልዩ ስፖርታዊ ሓበሬታታት ይዘናልኩም ቀሪብናልና ብምክትታልኩም ብክብሪ ንዕድም ናትናኤል ብርሃነ ኣብ ዙር ካሊፎርኒያ ደረጅኡ የመሓይሽ ሳልሳይ መድረኽ ዙር ካሊፎርኒያ ካብ ስቶክቶን ተበጊሱ ኣብ ሞርጋን ሂል ተዛዘመ 207 ኪሎሜትር ሸፈነ ሳልሳይ መድረኽ ካቫኛ ረሚ ካብ ክለብ ኩዊክሴፕ ቀዳማይ ኮይኑ ክዕወት እንከሎም ቤንኪንግ ካብ ዲሚሽን ዳታ ካልኣይ ጌሽከ ሳይሞን ድማ ካብ ክለብ ሴሴሴ ድማ ሳልሳይ ኮይኖም ስዒቦሞም ኣብዚ ዙር ንፈረንሳዊት ክለብ ኮፊድስ ወኪሉ ዝሳተፍ ዘሎም ኤርትራዊ ተቀዳዳማይ ናትናኤል ብርሃነ ድማ መበል 21 ኣትዮም ካብ መዓልቲ ናብ መዓልቲ ደረጃኡ እንዳኣመሓይሸ ዝጓዓዝ ዘሎ ናቱም ኣብቲ ንብጫ ማልያ ዝተሓዝ ግዜ ብ46 ካሊታት ጥራይ ተፈንቲቶም ካብ መበል 23 ደረጃ ናብ መበል 20 ክድይብ እንከሎም ኣብቲ ናይ ዓቕበት ማልያ ዝተሓዝ ድማ ብ4 ነጥቢ መበል 12 ሒዝዩ ዝጓዓዝ ዘሎም ኣብቲ ንጋንታታት ዝተሓዝ ግዜ ናይ ናትናኤል ጋንታ ማለት ኮፊድስ ንኤዱኬሽን ፈርስት ተኸቲላ ብ40 ሰከንድ ጥራሕ ተፈልያ ካልኣይ ደረጃ ሒዛ ትጓዓዛላ ኣብዚ ተራ ናይ ናትናኤል ኣዝዩ ዓቢ ምዃኑን እታ ጋንታ ኣይሓበአትን ጂሮ ዲ ኢጣልያ ንተቀዳድምቲ ዝፍትን ዝናብ ዘሰነዩ ሓያል ፀወታ ብምንባሩ ብዙሓት ተቀዳድምቲ ግዳይ መውደቕቲ እዮም ኮይኖም እዚ ካብ በረኽቲ ጎቦታት ፍራስካቲ ተበጊሱ ብዙሕ ቁልቁለት ወሪዱ ኣብ ጎልጎል ተራሲና ን140 ኪሎ ሜትር ብምጓዓዙም ዝተዛዘመ ንስፕሪንተራት ዝተዳለወ መድረኽ ተቀዳድምቲ ብዝናብ ንፋስን ቁርን ተሰኒሞም ፀወትኦም ወዲኦሞም ኣብ መወዳእታ ድማ ካብ ዝጀመረላ ንመዓልቲ ናይ ቅፅበታዊ ውድድር ማልያ ካብ ዝባኑ ዘይውረዳ ጀርመናዊ ኣከርማን ፓስካል ካብ ክለብ ቦራ ቀዳማይ ኮይኑ ብምእታው ንማልኡ ከውሕሳን ከሎም እቶም ነዛ ማልያ ንምምንጣል ኣብ ሓያል ጥምጥም ቀንዮም ዘለዉ ፌርናንዶ ጋቪሪያ ካብ ክለብ ኤሜሬትስ ቲም ከምኡውን ዴማረ ኣሮን ካብ ክለብ ግሩፓማ ኤፍዲጄ ካልኣይን ሳልሳይን ብምዃን ስዒቦሞ ሕንፃፅ ረጊፆም ኣብዚ ዙር ነን ክለባቶም ወኪሎም ዝፃወቱ ዘለዉ ኤርትራውያን ተቀዳድምቲ ድማ ፀወትኦም ብማዕረ ግዜ ምስ ዓባይ ጉጅለ ኣማኑኤል ገብረ እግዚአብሔር መበል 31 ዓወት ገብረ መድህን ድማ መበል 121 ብምዃን ውድድሮም ዛዚሞሞም ኣብ ሓፈሻዊ ንብጫ ማልያ ዝተሓዝ ግዜ ዝተቐየረ የለን ስሎቬንያዊ ፕሪሞዝ ሮግሊች ካብ ክለብ ሎቶ ሱዳል ብ19 ሰዓትን 35 ደቂቕን 4 ካሊትን ይመርሐሎም ጀርመናዊት ተጻዋቲት ኩዕሶ እግሪ ኣሌክሳንድራ ፖፕ ስምና ጽቡቕ ገይሮም ዘይፈልጡ ደገፍቲ ኢና ንጻወት ክትብል ንጀርመናውያን ደገፍቲ ወቂሳ ኣብ ቃለ ምሕትት ንዝሓታ ዝነበረ ጋዜጠኛ ስማ ዝፈልጦ እንተኮይኑ ዝተወከሰት ኣሌክሳንድራ ካብቲ ጋዜጠኛ መልሲ ክትረክብ ኣይከኣለትን ኣብ ዓለም ሙሉእ ዘለዋ ደቂ ኣንስትዮ ብጉዳይ ማዕርነት ኣብ ሶራ ምህላውንዩ ዝግለጽ ኣቐዲማ ኖርዌጃዊት ኣዳ ሃገርበርግ ብጉዳይ ማዕርነት ንሃገራ ወኪላ ኣብ ዋንጫ ዓለም ከም ዘይተሳተፍ ሓቢራ ነይራ ንዋንጫ ዓለም ኣብ ምድላው ትርከብ ናይ ደቂ ኣንስትዮ ጋንታ ጀርመን ኣብ ኦሎምፒክ 2016 ኣብ 2003 ከምኡውን 2007 ድማ ንዋንጫ ዓለም ተዓዊታትላ ነይራ ንኤሮጳዊ መድረኹን ኣብ ካብ 1989 ክሳብ 2013 ኣብ 8 ኣጋጣሚ ንዋንጫ ኤሮጳ ተዓዊታትላ ብዘይካዚ ትካል መፍረናውቲ ስፖርት ኣዲዳስ ማዕረ ፀወታ ማዕረ ስልማት ዝብል ጭርሖ ብምሓዝ ንዕውታት ተፃወቲ ማዕረ ደቂ ተባዕትዮ መዛንኦን መቑሽሽ ክህበን ምዃኑ ገሊፆም ንከልከልቲ ነገራት ብምእላይ መራሕትን ፈጠራውነትን ዘለዎ ንምግባርን ኣብ ኣኻእሎን ምትብባዕን ሓደስ ወለዶ ደቂ ኣንስትዮ ኢና ንኣምን ክትብል ኣርመውሽሽ ትካል ኣዲዳስ ንውሳኒኡ ይገልጽ ሓለቓ ጋንታ ሪያል ማድሪድን ሃገራዊት ጋንታ ስፓኛን ሰርጂዮ ራሞስ ኣብ መፋርቅ ወርሒ ሰነ ንዝካየድ ምርዑ ክውን ንምግባር ዝሓለፈ ሶኒ ከም ዝተጠመቐ ይግለጽ ኣሎ ሕጊ ካቶሊካዊት ሃይማኖት ዘይተጠምቀ ስለዘየመርዑ ራሞስ ኣብ ማድሪድ ኣብ ዝርከብ ቤት መቅደስ ክጥመቕ መሪጾም ራሞስ 15 ሰነ ምስ ኣብ ቴሌቪዥን ኣቕራቢት መደብ ኮይና ትነጥፍ ዘላ ፒላር ሩቢዮ ኣብ ሰብያ ዝርከብ ካቴድራል ክምርዖ ወሲኑ ዘሎ
ነዛ ቀዳም እትካየድ ጾታ ሰለስተ ግዜ ኣብ ርእሰይ ተጻዊተያ ክብል ሆላንዳዊ አሪዮን ሮበን ነዛ ማልያ ባየር ሙኒክ ዝወደላ ናይ መወዳእታ ጾታ ብሃንቀውታ ይጽበያ ምህላው ገሊጾም ሸቶ ምስ ዘመዝግብ ኣደናቂ ነገር ምኾነም ዘለን ጻዓት ኣብዛ ጾታ ከውጾየ ዛጋንታ ኣብ ህይወተይ ዓብ ነገርያ ነዊሕ ጉዕዞ ሓሊፋያ ብወገነይ እጃመይ ምግባረይ ድማ ኩርዓት ይስምዓኒ ስድራዮም ተሓተቲ ብባህረይ ብዙሕ ዝደሊ ብኸምኡ ዝጻወት ብኸምኡ ድማ ዝነብር ክብል አሪዮን ሮበን ነዛ ናይ መወዳእታ ጾታ ዘለዎ ህንጢነት ገሊጾም ኣብ ዜናታት ምስጋር ተጻወቲ አይቦሪያዊ አጥቃዓይ ክለብ ክሪስታል ፓላስ ዊልፍሬድ ዛሃም ኣብ ውድድር ሻምፒዮንስ ሊግ ኤሮፓ ንምጽዋት ናብ ካልእ ጋንታ ክኸይድ ከም ዘሊ ንጋንቱ ሓቢርዋ እታ ጋንታ ካብ መሸጣ ዝተጻወታይ ክሳብ 80 ሚልዮን ፓውንድ ኣታዊ ክትረክብ ምዃና ግምታት ኣሎም ዩቬንቱስ ንዕድጊ ብኢንተር ሚላን ዘሎ ቺሊያዊ ተጻዋታይ አሌክሲስ ሳንቼዝ አመልኪታ ምስ ክለቡ ማንቸስተር ዩናይትድ ዘትያ ተባሂሉ ማንቸስተር ዩናይትድ ተጻዋቲ ክሪስታል ፓላስ ንዝኾኑ እንግሊዛዊ ናይ የማናይ ክንፊ ተኸላኻላይ አሮን ዋን ቢሳካን ኔዘርላንዳዊ ናይ የማናይ ክንፊ ተኸላኻላይ ፓትሪክ ፋን አንሆልትን ብ50 ሚልዮን ፓውንድ ንምውናኖም ምንቅስቃሳት ጀሚራ ብጄካዚ ታጋንታ ንዌልሳዊ ናይ ክንፊ አጥቃዓይ ክለብ ስዋንሲ ሲቲ ዳንኤል ጄምስ ኣብ ኢዳ ንምእታው ተቃሪባ ከም ዘላ ተሓቢሩ ሊቨርፑል ኣብዚ ዝመጽእ ክራማት ካብ መሸጣ ተጻወቲ ከባቢ 100 ሚልዮን ፓውንድ ኣታዊ ክትገብር ከም እትኽእል ተገሚቶም ክለባት ባርሴሎናን ፓሪስ ሴን ጀርማንን ኣብ ልዕሊ እንግሊዛዊ ኣከፋፋሊ ክለብ ማንቸስተር ዩናይትድ ኤንገል ጎመዝ ተገዳስነት ይሕዲረን ሪያል ማድሪድ ምስ ግብፃዊ አጥቃዓይ ክለብ ሊቨርፑል መሐመድ ሳላህ ዝርርብ ከም ዘካይደት ይሕበር ኣሎም ክለብ ፓሪስ ሴን ጀርማን ንመስርሕ ምስግጋር ፈረንሳዊ አጥቃዓይ አንቷን ግሪዝማን ናብ ባርሴሎና ንምጭዋይ ምስ ተጻዋታይ ተላዚባ ሪያል ማድሪድ ጋሬዝ ቤል ካይለር ናቫስን ጄምስ ሮድሪገዝን ዝርከቦም 14 ተጻዋቲ ከተፋንያ ተባሂሎም ቸልሲ ንውዕል ልቃሕ አርጀንቲናዊ አጥቃዓይ ጎንዛሎ ሂጉዌን ናይ ምንዋሕ ሓሳብ ስለዘይብላ ኣብዚ ክራማት ናብ ኣደ ክለቡ ዩቬንቱስ ከተሰናብቶያ ብክለባት ሮማን ኤሲ ሚላንን ተባሂጉ ዘሎ ኢጣልያዊ ዓላሚ ማውሪዚዮ ሳሪ ወላውን ዋንጫ ኤሮፒያን ሊግ ከዓትር እንተኸኣለ ብጋንቱ ከይባረር ስጋት ሓዲርዎም ቸልሲ ንሳሪ እንተዳ ሶኪጋቶ መተካእቱ ንኣሰልጣኒ ዋትፎርድ ጃቪ ጋርሺያ ወይ ድማ ኣብዚ እዋን ንክለብ ደርቢ ዘሰልጥን ዘሎም ኣከፋፋልያ ዝነበረ ፍራንክ ላምፓርድ ክትቆጽሮም ተኽእሎታት ከም ዘሎ ይግለጽ ኣሎም ክለብ ቶተንሃም 21.5 ሚልዮን ፓውንድ ዝበጽሕ መፍረስ ውዕል ዘለዎም ጀርመናዊ ኣከፋፋሊ ክለብ ባየር ሌቨርኩሰን ጁሊያን ብራንድ ብቐረባ ትከታተሎላ ምስ ክለብ ሚድስብሮ ዝጻወት ጸንሐ ኣከፋፋሊ ክለብ ቸልሲ ነበር ናይጀሪያዊ ኦቢ ሚኬል ብዝተፈላለያ ክለባት ፕሪምየር ሊግ ጻውዒት ይቐርበሎም ስፓኛዊ ሓላውልዳት ክለብ ፖርቶ ኢኬር ካሲያስ ብሰንኪቲ ኣብ ዝሓለፈ መዓልታት ዘጓነፎ ወቕዕ ልቢ ካብ ጾታ ኩዕሶ እግሪ ክሰናበት እዮም ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን